Niemals auf ማለት ፈጺምካ ተስፋ ኣይትቁረጽ፣ ፈጺምካ ተስፋ ኣይትቁረጽ ማለት። Heute ist schwer፣ ሎም መዓልቲ ከቢድ ኣሎ፣ ጽባሕ እውን morgen wird schlimmer, aber übermorgen wird die Sonne scheinen። ጽባሕ እውን ዝኸበደ ዝገደደ ክኸውን ይኽእል እዩ፣ ግን ድሕሪ ጽባሕ ግን ጸሓይ ክትበርቕ እያ ማለት እዩ። So niemals ማለት ብፍጹም ተስፋ ኣይትቁረጽ ማለት እዩ። Gib ማለት ከዓ ካብ geben ዝወፀ ኢምፐራቲቭ፣ ግን gib niemals auf ማለት ከዓ ፈጺምካ ተስፋ ኣይትቁረጽ ማለት እዩ። Heute ሎም መዓልቲ ማለት እዩ። Schwer ማለት ከዓ ከቢድ ማለት እዩ። Morgen ጽባሕ ማለት እዩ። Wird ናይ werden እዩ ምዃን ማለት እዩ። ግን ብዛዕባ እዚ wird ብዙሕ ትርጉም ኣለዎ፣ ክንመሃሮ ኢና ግዜ ምስ ኣኸለ ማለት እዩ። Schlimmer ከዓ ሕማቕ ማለት እዩ። Aber ማለት ከዓ ግን ማለት እዩ። Morgen ከዓ ጽባሕ ማለት እዩ። Wird die Sonne ከዓ፣ die Sonne ከዓ ጸሓይ ማለት እዩ። Scheinen ከዓ ምብራቕ ማለት እዩ። ስለዚ ክትርጉሞ እንከለና ሕጽር ኣቢልና ከዓ ፈጺምካ ተስፋ ኣይትቁረጽ። ሎሚ ከቢድ ኣሎ፣ ጽባሕ ድማ ዝኸበደ ክኸውን እዩ። ድሕሪ ጽባሕ ግን ጸሓይ ክትበርቕ እያ ማለት እዩ። እወ ሎሚ ዝሸገረና ሰባት ክንከውን ንኽእል ኢና፣ ጽባሕ እውን ዝሽገረና ሰባት ክንከውን ኢና። ድሕሪ ጽባሕ ግን ዓወትና ክንጭብጥ ኢና። ዝጸዓረ ይዕወት እዩ። ስለ ዝኾነ ጻዕሪ ክንሕወሰሉ ይግባኣና ንህይወትና ማለት እዩ። ስለዚ ናብ ናይ ሎሚ ትምህርትና ክንቅጽል ኢና። ሰላም ምክትታል። ቅድሚኡ ምናልባት ናይ ሎም መዓልቲ ትምህርትና እንታይ እያ ንዝብል ኣብ ዝሓለፈ ተማሂርና ኢና ብዛዕባ እዞም vier Kasus ዝበሃሉ፣ እዞም vier Kasus ዝበሃሉ፣ vier Kasus ዝበሃሉ ብዛዕባ እዞም Nominativ፣ Akkusativ፣ Genitiv፣ Dativ ዝበሃሉ ተማሂርና እዮም ነርና ማለት እዩ። ሕልፍ ዝበለ እሳቶም መሰረት ዝኾነ ትምህርቲ ኣብኡ ተማሂርና ኣለና። ኣብ ዝሓለፈ ትምህርትና ኣብኡ ኣቲና ክንሪኦ ንኽእል ኢና ማለት እዩ። ንሎሚ ግን ኣብቲ Nominativ እቲ ካልኣይ ክፋል ማለት እዩ። Nominativ ቀዳማይ ክፋል ርኢና ነርና። ንሎሚ ድማ ከም ምድጋም ማለት እዩ። ምድጋም እኳ ተዘይኮነ ግን ንሱ ዝኸኣለ ክፋል ናቱ ክንቅጽል ኢና ማለት እዩ። Nominativ ኣዝዮም ኣገደስቲ ስለ ዝኾኑ ንሳቶም ዝግባእ ተደኣ ፈሊጥናዮም እቲ ቋንቋ ክንዛረብ ኣይንሽገርን ኢና ማለት እዩ። ስለዚ Nominativ እንታይ እዩ ኢልናዮ ነርና? Nominativ እንታይ እዩ ኢልናዮ ነርና እንተ ተባሂሉ ካብቶም ሓደ Kasus ኮይኑ፣ ካብቶም ዶሾ ሓደ Kasus ኮይኑ እቲ እንታይ ማለት እዩ እንታይ መልካ wer etwas tut ማለት እዩ። Wer etwas tut, wer etwas tut, etwas tut oder was etwas machen ማለት እዩ። ኦኬ፣ ብሓጺሩ ብሕጽር ዝበለ እቲ ኣብቲ Satz ገባርን ሓራግን በዓል ቤት ወይ ከዓ በዓል ዋና ኢልና ጠቒስና ነርና። ኣብቲ ቪድዮ ከድና ክንሪኦ ግን ምክንያቱ እቲ ግዜ ክንጥቀመሉ ስለ ዘለና ናብ ናይ ሎሚ ትምህርትና ክንቅጽል ኢና ማለት እዩ። ብሕጽር ዝበለ ኣብቲ ናይ Nominativ እንታይ እዩ?